ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ ሰሉስ 10 ጥቅምቲ ዝተዳለወ ዜናዊ መሰናድኦ ንፍልሞ ኣለና። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድመኩም ኤፍረም ግደ። ብቐንዲ ኣርእስተ ዜና ከኣፍልም። ፕሬዚደንት ፌደራላዊት ሪፓብሊክ ሶማልያ ኣብ ኤርትራ ዝገበሮ ናይ ስራሕ ምብጻሕ ዛዚሙ ሎም ንግሆ ተፋንዩ። ኣብ ንኡስ ዞባ ጋላ ነፍሒ ንጥፈታት ምዕቃብ ሓመድን ማይን ኣብ ሕርሻዊ ልምዓት ጽቡቕ ውጽኢት ተረኺብዎ። ኣብ ዞባ ደቡብ ጽፉፍን ስሉጥን ኣገልግሎት ስታቲስቲክስ ንምርግጋጽ ጻዕሪ ይካየድ ኣሎ። ደብዳብ ወሽመጥ ቃዛ መፈለምታ ናይቲ ኣብ ልዕሊ ሓማስ ዝካየድ መጥቃዕቲ ምዃኑ ቀዳማይ ሚኒስተር እስራኤል ገሊጹ። ዲሞክራሲያዊት ሪፓብሊክ ኮንጎ ዞባዊ ሓይሊ ሃገራት ምብራቕ ኣፍሪቃ ኣብ ዝሓጸረ እዋን ክወጽእ ጸዊዓ። ፈረንሳ ኣብ ኒጀር ተዋፊሩ ዝጸንሐ ሰራዊታ ከተውጽእ ከም ጀመረት ይቃላሕ ኣሎ። ፕሬዚደንት ፌደራላዊት ሪፓብሊክ ሶማልያ ሓሰን ሼክ ማሕሙድ ኣብ ኤርትራ ዝገበሮ ናይ ስራሕ ምብጻሕ ዛዚሙ ሎሚ ሰዓት 8:30 ንግሆ ካብ ባጽዕ ተፋንዩ። ፕሬዚደንት ኢሳያስ ኣፈወርቂ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሚኒስተር ሃብቲ ባሕሪ ኣቶ ተወልደ ቀላቲ፣ ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ኣዛዚ ሓይሊ ኣየር ሜጀር ጀነራል ተኽላይ ሃብተ ስላሴን ሓለቓ ስታፍ ሓይሊ ባሕሪ ኮሎኔል መልኣከ ተኽለ ማርያምን ድማ ኣብ ኣህጉራዊ መዕርፎ ነፈርቲ ባጽዕ ተረኺቦም ኣፋንዮሞ። ኣብዚ ናይ ክልተ መዓልቲ ዑደቱ ፕሬዚደንት ሓሰን ሼክ ማሕሙድ ትማሊ 9 ጥቅምቲ ብፕሬዚደንት ኢሳያስ ኣፈወርቂ ተሰንዩ ኣብ ኤርትራ ናይ ፍሉይ ሓይልታት፣ መካናይዝድ፣ ሓይሊ ባሕርን ሓይሊ ኣየርን ስልጠናታት ዘቐስሙ ዘለዉ ኣባላት ሰራዊት ሃገሩ በጺሑን ንብቕዓት ዝቐሰምዎ ስልጠናታት ዘንጸባርቕ ምርኢት ተዓዚቡን። ፕሬዚደንት ኢሳያስ ኣፈወርቅን ፕሬዚደንት ሓሰን ሼክ ማሕሙድን ብሰንበት 8 ጥቅምቲ ኣብ ሰዓታት ድሕሪ ቀትሪ ኣብ ኣዳራሽ ሃገር ኣብ ዝገበርዎ ርክብ ኣብ ምምዕባል ክልተኣዊ ዝምድናን ሓበራዊ ኣገዳስነት ኣብ ዘለዎም ዞባዊ ምዕባለን ተዘራሪቦም። ፕሬዚደንት ፌደራላዊት ሪፓብሊክ ሶማልያ ሓሰን ሼክ ማሕሙድ ብ8 ጥቅምቲ ኣብ ሰዓታት ድሕሪ ቀትሪ እዩ ኣስመራ ኣትዩ። ኣብ ንኡስ ዞባ ጋላ ነፍሒ ብጠቕላላ ኣብ 900 ሄክታር ኣድማዒ ንጥፈታት ምዕቃብ ሓመድን ማይን ምስልሳሉ ኣብ ሕርሻዊ ልምዓት ጽቡቕ ውጽኢት ከም ተረኽቦ ክኢላታት ሓቢሮም። ንጸብጻብ ወኪል ኤሪና ናዝሬት በይን ገረ መስቀል ገረዝጌር። ኣብ ንኡስ ዞባ ጋላ ነፍሒ ኣብ 400 ሄክታር ምዕቃብ ሓመድን ማይን ኣብ 500 ሄክታር ድማ ፍወሳ ንምክያድ ዝወፀ መደብ ብምትግባሩ ኣብ ሕርሻዊ ልምዓት ዝምስገን ውፅኢት ከም ዝተረኽቦ ተገሊጹ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ሃብቲ ማርያም ኣመናይ ንኤሪና ኣብ ዝሃቦ ሓበሬታ ኣስታት 300,000 ፈልስታት ብተምሃሮ፣ ኮም ሃይማኖታዊ ትካላት፣ ሰራሕተኛታት መንግስቲ፣ ብሕታውያን ማሕበራት ከምኡውን ብኣባላት ህዝባዊ ሰራዊትን ሓይልታት ምክልኻልን ከም ዝተተኽለ፣ ኣብ ዓዲ ራእሲ፣ ዓዲ ቀን፣ ዳዕሮ ቃውሎስን ድማ ሓያሎ ዛለታትን ከትርታትን ከም ዝተሰርሐ ሓቢሩ። ኣብዚ ንኡስ ዞባና ከም መደብ 400 ሄክታር ዝኸውን ናይ ሕርሻ ናይ ምዕቃብ ሓመድን ማይን 500 ዝኸውን ከዓ ንጽገና መደብ ነይርና። ንሱ ልዕሊ መደብና ተግቢርና ኣለና። ምግራብ እውን 100 ሄክታር ዝኸውን ነይርና። ከባቢ 300,000 ዝኸውን ኣብዚ ንኡስ ዞባ ዝተተኽለ። ካብዚ ንኡስ ዞባና ወፃኢ ከዓ ን173,000 ዝኸውን ንንኡስ ዞባ ኣስመራ ብብዝሒ ከባቢ 160,000 ዝኸውን ናብ ንኡስ ዞባ ኣስመራ ዝኸደ፣ ካልእ ከዓኒ ካልኦት ዝተፈላለዩ ዞባታት ዘርጊሕና። ንኩነታት ሕርሻ ብዝምልከት ኣቶ ሃብቲ ማርያም ካብ ልዕሊ 12,000 ሄክታር ዝሕረስ መሬት 8,800 ሄክታር ኣእካል፣ ኣስታት 2,770 ጥረታት፣ ኣስታት 450 ሄክታር ድማ ጀራዲን ከም ዝለምዐ ብምግላጽ፣ ኣብዚ ዓመት እዚ 147 ሄክታር ምሩጽ ዘርኢ ስርናይ፣ ድንሽ፣ ዓተር፣ ባልዶንጓን ኣድርን ይባዛሕ ከም ዘሎ ኣብሪሁ። ካብዚ እቲ ምብዛሕ ዘራእቲ ንብሎ 1.1% ኮይኑ፣ እዚ ጥረታት ከዓ 23.9% በጽሕ። ያታዊ ዝዝራእ ከኣ ኣስታት 75 ፐርሰንት ቢሉ በጽሕ ማለት እዩ። ኣብ 14 ዓድታት ከኣኒ ብክላስተር ዘርኢ ስርናይ ነባዝሕ ኣለና። ኣድሪ እውን ኣብ ዝተፈላለዩ ሓረስቶት ብውሑድ መጠን ነባዝሕ ኣለና ማለት እዩ። ድንሽ ከምኡ ተባዚሑ ዝነበረ ሕጂ ተኣኪቡ ናብ ክስታይ ኣብ መኻዚኖታት ተኣቱ ኣሎ። ኣመሓዳርቲ ንኡስ ዞባ ኣቶ መሓሪ ዮሃንስ፣ ኣመሓዳሪ ምምሕዳር ከባቢ ዳዕሮ ቃውሎስ ኣቶ ፍጹም ኣርኣያን ኣነባባሪት ዓዲ ራእሲ ወይዘሮ ኣኽበረት ተኽለን ኣብ ዝሃብዎ ሓበሬታ፣ ሳላ ውሁድ ተሳትፎ ህዝብን ሓይልታት ምክልኻልን ዕዉት ወፈራ ምዕቃብ ሓመድን ማይን ይካየድ ከም ዘሎ ብምግላጽ፣ ዘራእቲ ኣብ ቆፎኡ ክሳብ ዝኣቱ ሓረስቶት ምክትታሎም ክሕይሉ ኣዘኻኺሮም። 39 ጽቡቕ ከትርታት ተሰሪሑ ኣሎ። 4160 ዝኸውን ከኣ ቅናታዊ ዛላታት። ብተመሳሳሊ ካብዚ ዝበዝሕ እውን ኣብ ዳዕሮ ጳውሎስ ከምኡ ከም ዘለና ጥቀስ ይከኣል። ካልኦት ዓድታት እውን ከምኡ ተበግሶታት ይገብራ ከም ዘለዋ፣ ተወሳኺ እውን ኣብ ዲጋ ዓድቀ ብሓይልታት ምክልኻል ድህነጽ ኣብ መዘምዘምታ ዝበጽሐ ዲጋ እውን ከም ዘለና። ከምዚ ዓይነት ስራሓት ክልመድ ኣለዎ። ህዝቢ እውን ብስራሕ ክዓቢ መእታን ተኾስኪሱ፣ እቶም ንኣሽቱ እውን ባህርያት ናይቶም ዓበይቲ መእታን ክሕዙ፣ ከምዚ ዓይነት ስራሓት እንዳተለምደ እንዳተለምደ እንድሕር ከይዱ፣ ሃገርና ናብ ልምዓት፣ ናብ ሓምላይ ዘይቅየረሉ መንገዲ የለን። ሕጂ ነዚ ስራሕ እዚ ክብገስ ከሎ ህዝቢ ግን ብጽቡቕ መንፈስ እዩ ተቐቢልዎ። ማለት ሰዓት 1 ውፈር ዝበልካዮ ቅድሚ ሰዓቱ ይጸንሓካ ኣብዚ። ሕጂ ንግሆን ምሸት እንዳበልና ዝያዳ ደቂ ኣንስትዮ ቆልዓ ሓዚለን እየን ሰሪሐንኦ ስራሕ እዚ። ሕጂ ኸኣ ካብ ስራሕ እዚ ንላዕሊ ክንሰርሕ እውን ድልዋት ኢና ዘለና። ኣብ ንኡስ ዞባ ጋላ ነፍሒ 40 ራህያታትን ዲጋታትን ክህልዋ እንከለዋ፣ ሎሚ ዓመት ክራማት ፍርቀን ምሉእ ብምሉእ፣ እተን 12 ድማ ልዕሊ ፍርቂ ከም ዝመልኣ እቲ ሓበሬታ ብተወሳኺ ኣፍሊጡ። ክኢላ ምግራብ ኣቶ ፍስሃየ ተስፋሚካኤልን ሓላፊ መደበር ፈልሲ ኣቶ ዘርኣይ ምስግናን ብወገኖም፣ ምዕቃብ ሓመድን ማይን ብዝበለጸ ክድፍኣሉ፣ ዝተተኽለ ኣግራብ ድማ ዘድሊ ክንክንን ሓለዋን ክግበረሉ ተላብዮም። ኣብ ዞባ ደቡብ ጽፉፍን ስሉጥን ኣገልግሎት ስታቲስቲክስ ንምርግጋጽ፣ ክኢላዊ ዓቕምን መሳለጥያን ብምምዕባል ጻዕርታት ይካየድ ኣሎ። ሓላፊ ክፍሊ ስታቲስቲክስን ስርዓተ ሓበሬታን ኣቶ ፍጹም ገረዝግሄር፣ ብ4ን 5ን ጥቅምቲ ኣብ ማይ ዓይንን ጾሮናን ነመሓደርቲ ከባቢ ዝርከብዎም ሰራሕተኛታት መንግስቲ ኣብ ዝሃቦ ኣስተምህሮ፣ ኣብ ስታቲስቲካዊ ሓበሬታ ብሓፈሻ ምስ መዛግብ ዝተወልዱን ዝሞቱን፣ ዝተመርዓውን ዝተፋትሑን፣ ንኡስ ዞባ ዝቕይሩ ከምኡውን ናይ ክብሪ መዝገብ ዝተተሓሓዝ መግለጺ ሂቡ። ዕላማ እቲ ኣስተምህሮ ቅኑዕን እዋናውን ሓበሬታ ምእካብን ኣብ ግዜኡ ንዝምልከቶ ኣካል ምሃብን ምዃኑ ዝጠቐሰ ኣቶ ፍጹም፣ ቅኑዕ ሓበሬታ ንቅኑዕ ውሳነ መሰረት ስለ ዝኾነ፣ ምስ ስታቲስቲክስ ኣብ ዝተኣሳሰር ጉዳያት ዝነጥፉ ወገናት ዕቱባት ክኾኑ ተላብዮም። ንኣገዳስነት ናይቲ ኣስተምህሮ ዝጠቐሱ ተሳተፍቲ፣ ዘድሊ መሳለጥያን መሳርሒታትን ክማልኣሎም ኣዘኻኺሮም። ኣፍልጦን ንቕሓትን ሕብረተሰብ ብሓፈሻ፣ ናይ ጸለውቲ ኣካላት ድማ ብፍላይ ክብ ብምባል፣ ተርእዮ ሕማም ዓሶ ናብ ዝተሓተ ደረጅኡ ንምውራድ ዝዓለመ ኣስተምህሮ ኣብ ሃይኮታ ተዋሂቡ። ኣብቲ ኣስተምህሮ ካብ 12 ምምሕዳራት ከባቢ ንኡስ ዞባ ሃይኮታ ዝተዋጽኡ ኣመሓደርትን ኣነባበርቲ ዓድን ከምኡውን ኣጋር ሓኻይምን ወከልቲ ጨናፍር ሚኒስትርታትን ተሳቲፎም። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ኣቶ ሓድሽ ፍትዊ፣ ዓሶ ኣብቲ ንኡስ ዞባ ካብ ቀተልቲ ሕማማት እኳ እንተነበረ፣ ክካየድ ብዝጸንሐ ጻዕሪ መረዳእታ ሕብረተሰብ ኣብ ሜላታት ምክልኻሉ ክብ ስለ ዝበለን ቀረብ መድሃኒት ስለ ዝተዋሕሰን ሓደገኛነት ናይቲ ሕማም ከም ዘንቆልቆለ ብምግላጽ፣ ተርእዮ ናይቲ ሕማም ናብ ዝተሓተ ደረጅኡ ንምውራድን ስግኣት ንምቕንጣጥን ግዳ ተወሳኺ ጻዕሪ ከም ዘድሊ ኣገንዚቦም። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ኣሃዱ ሓበሬታን ጎስጓስን ኣቶ ሱልጣን ሓጎስ ብወገኑ፣ ሕማም ዓሶ ምስ ተኸስተ ዝውሰድ ስጉምቲ ካብቲ ንምክልኻሉ ዝግበር ጻዕሪ ስለ ዝኸብድ፣ ንቕሓት ሕብረተሰብ ኣብ ሜላታት ምክልኻል ምዕባይ ኣገዳሲ ከም ዝኾነ ብምጥቃስ፣ ዜጋታት ብሰብ ሞያ ጥዕና ንዝወሃብ ምኽርን መምርሕን ክኽተሉን ንሕብረተሰብ ብምውዳብ ንጡፍ ስራሕ ከተግብሩን ኣተሓሳሲቦም። ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳልሕ ኣብ መወዳእታ፣ ኣመሓደርቲ ከባብን ኣነባበርቲ ዓድን ካብ ቀንዲ ኣተግበርቲ ዝውጠኑ መደባት ብምዃኖም፣ ዝተዋህበ ኣስተምህሮ ኣገዳስነቱ ልዑል ከም ዝኾነ ብምጥቃስ፣ ኣብ ከባቢኦም ዝርከቡ ኣጋር ሓኻይምን ካልኦት ሰብ ሞያ ጥዕናን ተወሃሂዶም ኣብ ምክልኻል ሕማም ዓሶ ብዕቱብ ክሰርሑ ተላብዮም። ቤት ጽሕፈት ሃማመተ ኣብ ንኡስ ዞባ ባጽዕ ብሞያታት ቴክኖሎጂ ኮምፒውተርን ምዝርጋሕ መስመር ኤሌክትሪሲቲን ካብ ሓደ ወርሒ ክሳብ ሰለስተ ኣዋርሕ ብክልሰ ሓሳብን ግብርን ዘሰልጠኖም 101 መንእሰያት ብ8 ጥቅምቲ ተመሪቖም። ኣብቲ ኣጋጣሚ ሓላፊ ናይቲ ቤት ጽሕፈት መንእሰይ ዳዊት ተኽሎም ኣብ ዘስምዖ ቃል፣ እቲ ስልጠና ዓቕሞም ኣብ ምህዞን ሰንዓን ንምፍታሽን ፈጠራውነቶም ንምዕዛዝን ዝሕግዝ ምንባሩ ብምጥቃስ፣ ብደረጃ ከተማ ባጽዕ ክለብ ምህዞን ሰንዓን ንምቋም ከም ዝደረኸ ኣገንዚቦም። ኣመሓዳሪ ባጽዕ ኣቶ ሃይለ ኣስፍሃ ብግዲኡ፣ ተቐሲሙ ዘሎ ስልጠና ውጽኢቱ ኣብ ስራሕ ንኽረአ ንሰልጠንቲ ዘድሊ ምሕብሓብን ምክትታልን ክግበረሎም ብምዝኻር፣ ተራ ወለዲ ክዓቢ ተላብዮም። ኣብ መወዳእታ ብተመረቕቲ ዝተዳለወ ውጽኢት ሰንዓን ስነ ጥበባዊ መሰናድኦን ከምኡ ድማ ውድድር ሓፈሻዊ ፍልጠት ቀሪቦም። ሃማመተኤ ንኡስ ዞባ ባጽዕ ኣብ ዝሓለፈ ሽዱሽተ ኣዋርሕ ብ11 ዓይነታት ሞያ 976 መንእሰያት ከም ዘሰልጠነ ሰነዳቱ የነጽር። ኣብ ከተማ ተሰነይ ዝነጥፉ ሰራሕተኛታት ትካላት መንግስትን ሃገራውያን ማሕበራትን ጽሬት ከባቢ ብምውሓስ ሕማማት ንምክልኻል ዝዓለመ ወፈራ ጽሬት ኣብ ቀጽሪ ሆስፒታል ኣካይዶም። ኣብቲ ወፈራ ልዕሊ 284 ዓቕሚ ሰብ ከም ዝተሳተፈ ዝሓበረ ጸሓፊ ህግደፍ ኣብቲ ንኡስ ዞባ ኣቶ ዓብደልሓሚድ እስማዒል፣ ነቲ ኣብ ክራማት ዝሳዕረረ ጻህያይ ንምእላዩ ከም እተወደበ ገሊጾም። ሓላፊ ምምሕዳርን ፋይናንስን ሆስፒታል ተሰነይ ኣቶ ዮናስ ዮውሃንስ ብወገኑ፣ ጎኒ ጎኒ ዝካየድ ወፈራታት ጽሬት ሕብረተሰብ ብሓፈሻ፣ መንእሰያን ሰራሕተኛታትን ድማ ብፍላይ፣ ብሰብ ሙያ ጥዕና ንዝወሃብ ምኽርን መምርሒታትን ብግቡእ ክኽተሉ ጸዊዑ። ተሳተፍቲ ኣብ ዝሃብዎ ርእይቶ ድማ፣ ተመሓላለፍቲ ሕማማት ብዝቐለለ መገዲ ብጽሬት ንምክልኻሎም ስለ ዝከኣል፣ ብጉድለት ጽሬት ዝስዕቡ ሕማማት ብሓፈሻ፣ ዓሶ ከኣ ብፍላይ ንምግታእ ተመሳሳሊ ወፈራታት ክድፍኣሉ ኣዘኻኺሮም። እዚ ከምዚ ኢሉ እንከሎ፣ ግራውቲ ስድራ ስዉኣትን ጽጉማት ወገናትን ብወፈራ ንምዕጻድ እውን መደብ ከም ዘሎ እቲ ዝበጽሓና ሓበሬታ ኣፍሊጡ። ክቡራትን ክቡራንን፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድመኩም። ቀዳማይ ሚኒስተር እስራኤል ቤንያሚን ነታንያሁ ኣብ ልዕሊ ወሽመጥ ቃዛ ዝካየድ ዘሎ ደብዳብ ነፈርትን ከቢድ ብረትን መፈለምታ ናይቲ ኣንጻር ምንቅስቓስ ሓማስ ዘካየዶ መጥቃዕትታት ምዃኑ ትማሊ ኣፍሊጦም። ሚኒስትሪ ምክልኻል እስራኤል ሎሚ 10 ጥቅምቲ ኣብ ዘውጽኦ መግለጺ ድማ፣ ምስቲ ወሽመጥ ንዘራኽብ ዶባት ኣብ ትሕቲ ቁጽጽር ከም ዘእተዎ ብምጥቃስ፣ ልዕሊ 1500 ኣባላት ሓማስ ከም እተቐትሉ ሓቢሩ ኣሎ። እንተኾነ ግን፣ እቲ ሚኒስትሪ ኣብ ውሽጣዊ መሬት እስራኤል ንዝካየድ ዘሎ ግጭት ብዝምልከት ዝሃቦ ሓበሬታ የልቦን። ሓማስ ብወገኑ፣ ንነፍሲ ወከፍ ንመንበሪ በርጌስ ፍልስጤማውያን ዒላማ ዝገበረ ደብዳብ እስራኤል፣ ሓደ ካብቶም ሒዝዎም ዘሎ እስራኤላውያን ብምቕንጻል፣ ሕደ ከም ዝፈድየሉ ኣጠንቂቑ ኣሎ። ፍልስጤማዊ ምንቅስቓስ ሓማስ ብ7 ጥቅምቲ ካብ ወሽመጥ ቃዛ ዘበገሶ ሃንደበታውን ብዓይነቱ ናይ ፈለማን መጥቃዕቲ፣ ልዕሊ 1000 እስራኤላውያን ክቕተሉ እንከለዉ፣ እስራኤል ብዘካየደቶ ደብዳብ ድማ ዛጊት ህይወት ልዕሊ 800 ፍልስጤማውያን ተቐዚፉ ከም ዘሎ ጸብጻባት ይሕብሩ። ብዘይካዚ፣ ትማሊ 9 ጥቅምቲ ኣብ ምዕራባዊ ገማግም ኣብ መንጎ ሓይልታት ጸጥታ እስራኤልን ፍልስጤማውያን ዕጡቓትን ብዝተወልዐ ግጭት፣ ብውሕዱ 17 ፍልስጤማውያን ከም እተቐትሉን ኣስታት 300 ከም ዝቖሰሉን ተቓሊሑ። እዚ ከምዚ ኢሉ እንከሎ፣ እቲ ግጭት ናብ መላእ ዞባ ማእከላይ ምብራቕ ከይልሕም ሩስያ ትማሊ 9 ጥቅምቲ ኣብ ዘውጽኣቶ መግለጺ ስግኣታ ገሊጻ። ነቲ ወጥሪ ንምህዳእ ዛጊት ዝተወስደ ኣህጉራዊ ተበግሶ ከም ዘየለ ዝወቐሰት ሩስያ፣ እቲ ውግእ ዞባዊ መልክዕ ክሕዝ ተኽእሎ ከም ዘሎ ኣጠንቂቓ። መንግስቲ ዲሞክራስያዊት ሪፓብሊክ ኮንጎ ኣንጻር ዕጡቕ ሓይሊ M23 ንምቅላስ ኣብ ሃገሩ ዝተዋፈረ ዞባዊ ሓይሊ ሃገራት ምብራቕ ኣፍሪቃ ዝተበገሰሉ ዒላማ ኣብ ምርግጋጽ ከም ዝፈሸለ ብምንጻር፣ ኣብ ዝሓጸረ እዋን ጠቕሊሉ ክወጽእ ጸዊዑ። ኣፈኛ መንግስቲ ኮንጎ ኪንሻሳ ሎሚ 10 ጥቅምቲ ብዝሃቦ መግለጺ፣ እቲ ዕጡቕ ዞባዊ ሓይሊ ዕጡቕ ሓይሊ M23 ኣብ ምብራቓዊ ሸነኽ ሃገሩ ንዝፈጠሮ ጸጥታዊ ውድቀት ንምእላይ ከም ዘይከኣለ ብምውቃስ፣ ክሳብ ምዝዛም ናይዚ ዓመት እዚ ክወጽእ ተሓቢርዎ ከም ዘሎ ኣፍሊጡ። ውድብ ሃገራት ምብራቕ ኣፍሪቃ ኣብ 2022 ብዝሃቦ ውሳኔ፣ ካብ ኡጋንዳ፣ ብሩንዲ፣ ደቡብ ሱዳንን ኬንያን ዝተዋጸ ዞባዊ ሓይሊ፣ ካብ ሕዳር 2022 ጀሚሩ ኣብ ማእከል እቲ ዕጥቃዊ ግጭት ዝኾነ ዞባ ሰሜናዊ ኪቩ ምውፋሩ ዝፍለጥ እዩ። ኣብ ዝሓለፈ ዓመት ኣብ ሉዋንዳ፣ ኣንጎላ ብዝተበጽሐ ስምምዕ መሰረት፣ M23 ቀጥታዊ ምቁራጽ ተኹሲ ብምግባር፣ ተቖጻጺርዎ ካብ ዘሎ ምስ ኡጋንዳ ዘዳውብ ከባቢታት ምብራቓዊ ዲሞክራስያዊት ሪፓብሊክ ኮንጎ ክለቅቕ እዩ ተሰማሚዑ ነይሩ። እንተኾነ ግን መንግስቲ ፕሬዚደንት ፌሊክስ ቺሴኬዲ ኣብ ዝሓለፈ ወርሒ ነሓሰ ምስ ተቃወምቲ ሓይልታት ኣብ ዘካየዶ ዝርርብ ሰላም ነቲ ዕጡቕ ሓይሊ ከም ከይጸንበሮ ብምትራፉ M23 ምስሓብ ሓይልታቱ ከም ዘቋረጸ እዩ ዝግለጽ። ፕሬዚደንት ፌሊክስ ቺሴኬዲ ካብ 1999 ጀሚሩ ኣብ ሃገሩ ተዋፊሩ ዘሎ ዓቃብ ሰላም ሰራዊት ሕቡራት ሃገራት ጠቕሊሉ ክወፅእ ኣብ መበል 78 ኣኼባ ሓፈሻዊ ባይቶ ሕቡራት ሃገራት ምጽውዑ ዝዝከር እዩ። ፈረንሳ ሎሚ 10 ጥቅምቲ ኣብ ኒጀር ተዋፊሩ ዝጸንሐ ሰራዊታ ክትስሕብ ከም ጀመረት ንሰበ ስልጣን መንግስቲ ኒጀር ብምጥቃስ ማዕከናት ዜና ኣቃሊሐን። መንግስቲ ኒጀር ኣብ ዘውፅኦ መግለጺ ቀዳማይ ገጽ መስርሕ ምውፃእ ናይቲ ኣስታት 1500 ዝግመት ሰራዊት ፈረንሳ ከም እተጀመረ ሓቢሩ ኣሎ። ፈረንሳ ካብ መንግስትን ህዝብን ኒጀር ድሕሪ ዘጋጠማ ተቃውሞ ሰራዊታ ተውፅእ ከም ዘላ ዝጠቕሱ ጸብጻባት ኣቐዲማ ብ27 መስከረም እውን ኣምባሳደራ ከተውፅእ ከም ተገደደት የረድኡ። መስርሕ ምውፃእ ሰራዊት ሃገሩ ካብ ኒጀር ክሳብ መወዳእታ ናይዚ ዓመት እዚ ክዛዘም ምዃኑ ፕሬዚደንት ፈረንሳ ኢማኑኤል ማክሮን ምሕባሩ ዝዝከር እዩ። ኒጀር ንማልን ቡርኪና ፋሶን ተኸቲላ ሰራዊት ፈረንሳ ካብ መሬታ ክወፅእ ትእዛዝ እትህብ ዘላ ሳልሰይቲ ምዕራብ ኣፍሪቃዊት ሃገር እያ። ፕሬዚደንት ህዝባዊት ሪፓብሊክ ቻይና ሺ ጂንፒንግ ብኣባላት ኮንግረስ ምስ ዝቖመ ልኡኽ ኣሜሪካ ተራኺቡ ዘትዮም። እቲ ትማሊ 9 ጥቅምቲ ኣብ ከተማ ቤጂንግ ዝተኻየደ ርክብ ብቐንዱ ፍልልያት ክልቲኣተን ሃገራት ንምጽባብ ዝዓለመ ምንባሩ ተገሊጾም። ፍልልያት ህዝባዊት ሪፓብሊክ ቻይናን ኣሜሪካን ንምጽባብ ሕድሕዳዊ ምክብባር ክዓዝዝ ፕሬዚደንት ሺ ጂንፒንግ ኣብቲ ርክብ ኣተሓሳሲቦም። እቲ ኣሜሪካዊ ልኡኽ ምስ ሚኒስተር ጉዳያት ወጻኢ ህዝባዊት ሪፓብሊክ ቻይና ዋንግ ዩ ከም ተዘራረበ እውን ተገሊጹ ኣሎ። ህዝባዊት ሪፓብሊክ ቻይናን ኣሜሪካን ዲፕሎማስያውን ንግዳውን ፍልልያትን ንምጽባብ ናይ ላዕለዎት ሰብ መዚ ርክባት ከካይዳ ናይ ፈለማ ከም ዘይኮነ ዝጠቕሱ ጸብጸባት እቲ ርክባት ሱር በተኻዊ ውፅኢት ክርከቦ ከም ዘይጸንሐ ግና የረድኡ። ትማሊ 9 ጥቅምቲ ኣብ ማያንማር ኣብ ዝርከብ ማዓስከር ተመዛበልቲ ብዝተፈጸመ ደብዳብ ህይወት ልዕሊ 30 ሰባት ከም ዝጠፍአ ካብቲ ከባቢ ዝተፈነወ ዜና ኣረዲኡ። በቲ ናይ ሰብ ኣልቦ ነፈርቲ ክኸውን ከም ዝኽእል ዝእመት ዘሎ ደብዳብ ሁስያት ዝርከቦም ልዕሊ 60 ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን እውን ተገሊጾም። ዛጊት ሓላፍነት ናይዚ ኣብ ኣውራጃ ካቺን ዝተኻየደ መጥቃዕቲ ዝወሰዶ ኣካል የልቦን። ኣብ ማያንማር ኣብ ፈለማ 2021 ድሕሪ ዝተኻየደ ዕልዋ መንግስቲ እታ ሃገር ኣብ ዓሚቕ ጸጥታውን ወተሃደራውን ቅልውላው ከም ተሸመመት ጸብጻባት ይጠቕሱ። ኣሜሪካዊት ፕሮፌሰር ክላውድያ ጎልዲን ተዓዋቲት ሽልማት ኖቤል 2023 ኣብ ዓውዲ ቁጠባ ኮይና። ፕሮፌሰር ክላውድያ ጎልዲን ኣብ መንጎ ደቂ ተባዕትዮን ደቂ ኣንስትዮን ኣብ ዕድላት ሽቕለት ንዘሎ ፍልልይ ንምጽባብ ዝሕግዝ መጽናዕቲ ብምቕራባ ነቲ ዓወት ከም ዝበቕዐት ከዓ ተገሊጾም። እቲ መጽናዕቲ ደቂ ኣንስትዮ ዝያዳ ዕድላት ሽቕለት ክፍጠረለን ርድኢት ዘደንፍዕ ምዃኑ ኣብ ወሃብቲ ናይቲ ኣብ ሽወደን ዝመደበሩ ኮሚቴ ሽልማት ኖቤል ኣፍሊጦም ኣለዉ። በዚ ከዓ 77 ዓመት ዝዕድሚያ ፕሮፌሰር ክላውድያ ጎልዲን ተዓዋቲት 1 ሚልዮን ዶላር ኮይና ኣላ። ክቡራትን ክቡራንን ንሎም ሰሉስ 10 ጥቅምቲ ሰዓት 9 ምሸት ዝተዳለወ ዜናዊ መሰናድኦና ንምዛሙ ቀንዲ ነጥብታቱ ክደግመልኩም እየ። ፕሬዚደንት ፌደራላዊት ሪፓብሊክ ሶማልያ ኣብ ኤርትራ ዝገበሮ ናይ ስራሕ ምብጻሕ ዛዚሙ ሎም ንግሆ ተፋልዩ። ኣብ ንኡስ ዞባ ጋላ ነፍሒ ንጥፈታት ምዕቃብ ማይን ሓመድን ኣብ ሕርሻዊ ልምዓት ጽቡቕ ውፅኢት ተረኺብዎ። ኣብ ዞባ ደቡብ ጽፉፍን ስሉጥን ኣገልግሎት ስታቲስቲክስ ንምርጋጽ ጻዕርታት ይካየድ ኣሎ። ደብዳብ ወሽመጥ ቃዛ መለፈለምታ ናይቲ ኣብ ልዕሊ ሓማስ ዝካየድ መጥቃዕቲ ምዃኑ ቀዳማይ ሚኒስትር እስራኤል ገሊጹ። ዲሞክራሲያዊት ሪፓብሊክ ኮንጎ ዞባዊ ሓይሊ ሃገራት ምብራቕ ኣፍሪቃ ኣብ ዝሓፀረ እዋን ክወፅእ ጸዊዓ። ፈረንሳ ኣብ ኒጀር ተዋፊሩ ዝጸንሐ ሰራዊታ ከተውፅእ ከም ጀመረት ይቃላሕ ኣሎ። እምበኣርከስ ክቡራትን ክቡራንን፣ ነዚ ሎሚ ምሸት ዝተዳለወ ዜናታት ኣብዚ ተዛዚሙ ኣሎ። ብወገነይ ብሩኽ ምሸት።